سيدو ወዲ 16 ዓመት ቆልዓ ኮይኑ ኣብ ውሽጢ ኣፍሪቃ ትርከብ ኣብ ሃገረ ሴኔጋል ምስ ኣዲኡና ኣሽቱ ኣሕዋቱን ቅልል ዝበለ ህይወት ይነብር ነበረ። ሲዱ ኣብቲ ገዛ እንኮ ወዲ ብምዃኑ ንስድሩ ክድግፍ ይደሊ ነበረ። ኣብ ሙዚቃውን ጽቡቕ ክእለት ስለ ዘለዎ ሓደ መዓልቲ ኣብ ኤውሮጳ ዕውታት ክንከውን ኢና ኢሉ ይሓስብ ነበረ። ኣዲኡ ከይፈለጠት ድማ ዓመት መጻብ እዋን ዕረፍቲ ናይ ትምህርቲ ሲዱ ምስ ወደክኡ ሙሳ ብምዃን ናብ ኤውሮጳ ዝገብርዎ ስደት ገንዘብ ንምርካብ ናይ መዓልቲ ስራሕ ይሰርሑ ነበሩ። ምሸት ከም ባህሎም ሲዱን ስድሩኡን ነቶም ነበርትን ከበሮ ብምውቃዕን ባህላዊ ሳዕስዒት ብምስዕሳዕን የዘናግዖም ነበረ። ሲዱ ናብ ገዝኡ ምስ ተመልሰ ባህላዊ ሙዚቃ ሴኔጋል ናብ ኤውሮጳ ንምትእትታው ከም ዝዕወት ብምትእምማን ኣብ ኤውሮጳ ንምስራሕ ፍቓድ ካብ ኣዲኡ ክሓትት ትብዓት ረኸበ። ኣዲኡ ግን ናብ ኤውሮጳ ምጓዓዝ ኣዝዩ ሓደገኛ ምዃኑ ስለ ዝፈልጥ ብቕጽበት ሓረቐት። ምክንያቱ መብዛሕትአን መሓዙታ ኣብ ከምዚ መስርሕ ህይወተን ከም ዝሰኣና ስለ ትፈልጥ ሲዱ ወላ እኳ ምልማን ተቐጸለ ኣዲኡ ግን ናብ ኤውሮጳ ከይከይድ ከልክለቶ። ሲዱ ገንዘብ ብምእካብ ንኣዲኡ ክድግፍ እንተደልዩ ናብ ዕዳጋ ክወፅእ ኣዲኡ ነገረቶ። ኣዲኡ ኣዝያ ተቖጢዓ ስለ ዝነበረት ሲዱ ይቕሬታ ምስ ሓተታ ናብ ድቃሱ ኸደ። ንጽባሒቱ ሲዱን ሙሳን ናብ ቤት ትምህርቲ ክኸዱ ኣብ ዝዳለውሉ ዝነበሩ እዋን ኣደ ሲዱ ትማል ምሸት ዘጋጠመ ንሙሳ ሓሪቓ ነገረቶ። ብዛዕባ ድሕነቶም ስለ ዝተጨነቐት ድማያ ትቁጥዖም ዘላ ምስ ነገረቶም ክልቲኦም ትእዛዛ ከም ዝእዘዙ ኣምሲሎም ናብ ቤት ትምህርቲ ኣብ ዝኸዱሉ ዝነበሩ እዋን ክበኣሱ ይጅምሩ። ምክንያቱ ሙሳ ብሕቡእ ክኸይድ ስለ ዝደሊ ሲዱ ግን ንኣዲኡ ስለ ዝነገራ ናብ ኤውሮጳ ክኸዱ እንተዘይክኢሎም ኣብ ዝሓለፈ 6 ኣዋርሕ ዝረኸብዎ ገንዘብ ክስእኑ እዮም። ሲዱ ነዚ ምስ ሰምዐ ብኡ ይቕሬታ ሓተቶ። ምክንያቱ ብዘይ ምረቓ ኣዲኡ ክኸይድ ስለ ዘይደለየ እዩ ፍቓድ ዝሓተታ። በታ መዓልቲ ድሕሪ ስራሕ ሲዱ ናብ ኣዲኡ ብምኻድ ኣብ ዕዳጋ ሓገዛ። ዓማዊል ኣብ ዝጽበይሉ ዝነበረ ግዜ ሲዱን ሙሳን ናይ ደርፊ ግጥምታት ብምጽሓፍ ንርእሶም ይዘናግዑ ነበሩ። ድሕሪ ዝተወሰነ መዓልታት እቲ ዘዋህለልዎ ገንዘብ እኹል ከም ዝኾነሉ ምስ ረኣዩ ሲዱን ሙሳን ናይ ኢሚግሬሽን በዓል ሞያ ንኸዘራርቡ ናብኡ ኣምርሑ። እቲ በዓል ሞያ ግን ጉዕዞኦም ኣዝዩ ሓደገኛ ከም ዝኾነን ክልቲኦም ንኸይከዱ ከልከሎም። ብተወሳኺ ድማ ብዙሓት ስደተኛታት ከምቲ ኣብ ኤውሮጳ ዝሓስብዎ ከም ዘይዕወቱ ነገሮም። እዚ ኩሉ ነገር ተነጊሮም እውን ዘለዎም ቆራጽነት ኣርኣይዎ። በዚ ድማ እቲ በዓል ሞያ ሓሪቑ ንኽልቲኦም ሰጎጎም። ሲዱ እዚ ዘፍርሕ ኩነታት ድሕሪ ምስምዑ ስደቶም ክገድፎ ወሰነ። ሙሳ ግን ን6 ወርሓት ዝኣክል ገንዘብ ንምርካብ ማዕረ ክንደይ ከም ዝፀዓሩ ኣዘከሮ። ሙሳ ድማ ናብ ኤውሮጳ ሰሊጥዎም እንተኸይዶም ናይ ሙዚቃ ስርሖም ሰሊጥዎም ሃብታማት ምስ ኮኑ ኣዲኡ ብኡ ከመይ ከም ትኾርዕ ክሓስብ ነገሮ። ሲዱ እዚ ድሕሪ ምስምዑ ናብቲ ናይ ቀደም ሓሳቡ ብልዑል ሞራል ተመልሰ። ቀልጢፎም ድማ ካልእ ናይ ኢሚግሬሽን ትካል ክደልዩ ጀመሩ። ቀጺሎም ድማ ብዝያዳ ብርእሶም ክተኣማመኑ ሲዱንን ሙሳን ካብ ሓደ ኣቦ ምኽሪ ተቐበሉ። እቲ ሽማግለ ድማ ናብ ናይ ኣቦሓጎታቶም መቓብር ከይዶም ናታቶም ምርቓ ንኽሓቱ መኸሮም። ናይቲ ሽማግለ ምኽሪ ድሕሪ ምስምዖም ሲዱንን ሙሳን ቀልጢፎም ኣተግበርዎ። በታ ምሸት ናብ ኤውሮጳ ቅድሚ ምኻዶም ሲዱ ንስድራ ቤቱ ተኣኪቦም ከለዉ ገጽ ናይ ኣዲኡ እናረኣየ ወላ እኳ ካብ ስድርኡ ክፍለ ከም ዝኾነ ተተሰምዖ ጽዒሩ ግን ዕውት ከም ዝኸውን ተስፋ ገብረ። ሲዱ ብልቡ ናይ ኣዲኡ ትእዛዝ ብዘይ ምፍጻሙ ይቕሬታ ሓተታ እሞ ንዓወቱ ጸለየ። ኩሉ ሰብ ምስ ደቀሰ ድማ ሲዱ ቀሲሉ ክዳውንቱ ብምድላው ወፀ። ንኽልተ መዓልቲ ተጓዒዞም ናብ ናይ ኒጀር ዶብ ቅድሚ ምስጋሮም ድማ በዓል ሲዱ ዝነበርዋ መኪና ኣብ ሓደ ፌርማታ ደው በለት። ኣብ ግዜ ዕረፍቶም ሲዱን ሙሳን ናይ ሓሶት ፓስፖርት ኣስርሑ። ምክንያቱ ገና ንኣሽቱ ስለ ዝነበሩ ሕጋዊ ዝኾነ ፓስፖርት ከውፅኡ ኣይፍቀደሎምን ነበረ። ናይ ምሸት እታ ኣውቶቡስ ጉዕዛኣ ቐጸለት። ኣብ ዶብ ኒጀር ምስ በጽሑ ናይቲ ዶብ ፖሊስ ናይ ተሳፈርቲ ፓስፖርት በብሓደ ክፍትሽ ጀመረ። ናይ ሲዱንን ሙሳን ተራ ምስ በጽሐ ፓስፖርቶም ናይ ሓሶት ምዃኑ ፈለጦ። በዚ ድማ እቲ ፖሊስ ወይ $50 ወይ ድማ ናብ እንዳ እስር ቤት ከኣትው ኢሉ ኣምረጾም። ከይፈተው ግን ብግዲ ክኸፍሉ ነይርዎም። ድሕሪ ዝተወሰኑ ሰዓታት ኣጋዳስ ናብ ዝበሃል ናይ ኣውቶቡስ ፌርማታ በጽሑ። እዚኣ ኣብ ውሽጢ ኒጀር ትርከብ ሓንቲ ከተማ ነበረት። ካብታ ዝነበርዋ ኣውቶቡስ ምስ ወረዱ ድማ ናብ ሊብያ ዘብጽሖም ቅልጡፍ ኣማራጺ ከም ዘለዎ ሓደ ሰብ ነገሮም። ቀጥታ ናብ ጣልያን ከብጽሖም ከም ዝኽእል ድማ ነገሮም። ሲዱንን ሙሳን ድማ ምስ ሓሳቡ ተሰማምዑ። ናይ ጉዕዞኦም ክፍሊ ድሕሪ ምኽፋሎም ምስ ካልኦት ስደተኛታት ድማ ሓወሶም። በታ ምሸት ድማ እቶም ስደተኛታት ናብ ሊብያ ዝኸዱሉ መንገዲ ክዘራረቡ ከለዉ ሓደ ስደተኛ ድማ ብበረኻ ኣብ ዝጓዓዝሉ እዋን ሰረቕቲ ከም ዘለዉ ነገሮም። ገንዘቦም ንምሕባእ ኣብ ውሽጢ መጽሓፎም ክሓብእዎም መኸሮም። ኩላቶም ብዝሰምዕዎ ነገር ብጣዕሚ ሰንቢዶም ድሕሪ ብዙሕ ምዝርራቦም ተፈላለዮም ናብ ዘዕርፍሉ ቦታ ኸዱ። ኣብታ ዝቐጸለት መዓልቲ ንጉዕዞኦም ዝኸውን ነገራት ድሕሪ ምሽማቶም ሙሳ ገንዘቡ ንኸይስረቕ ናይቲ ሰብ ምኽሪ ሰምዐ።
ምስ መሴ ሙሳ ነቶም ካልኦት ስደተኛታትን ኣብ ፒክኣፕ መኪና ናብ ሊብያ ንምኻድ ተጻዕኑ። መንገዶም ብጣዕሚ ሓጎጽጎጽ ዝበዝሖ ብምዃኑ ሓደ ካብኣቶም ካብ መኪና ወደቐ እሞ እቲ ኣውቲስታ ግን ኣብ ክንዲ መኪና ደው ምባል ጉዕዝኡ ቀጸለ። ሓደ መዓልቲ ድሕሪ ምጉዓዞም ኩሎም ስደተኛታት ኣብ ማእከል በረኻ ብግዴታ ክወርዱ ተገደዱ። እታ መኪና ክሳብ ሊብያ ስለ ዘይወሰደቶም ሲዱን ሙሳን እቶም ዝተረፉ ስደተኛታትን ብእግሮም ክቕጽሉ ተገደዱ። ብብዙሕ ጽምኢ ሓንቲ ካብተን ደቂ ኣንስትዮ ክትከይድ ኣይከኣለትን። ሲዱ ሓጉዙ ንዝብል ድምፂ ምስ ሰምዐ ብኡኑ ኣብታ ጓል ከደሞ ወላ እኳ ማይ ክትሰቲ እንትሃባ ስለ ዝደኸመት ግን ሃለዋታ ኣጥፍአት። ኣብቲ ሰዓት ሙሳ ጉጅለኦም እናረሓቕዎም ስለ ዝመፁ ብሕርቃን ነገሮሞ ሲዱ ተቐርቂሩ ነታ ጓል ኣብቲ በረኻ ክትመውት ተዘይደለየ ግን በቲ ካልእ ወገን ድማ እቶም ጉጅለ ገዲፎምዎም ከይከዱ ብምባል ነታ ጓል ይቕረ ተሓቲቱ ንብዓት እንዳመጾ ገዲፍዋ ኸደ። ሽዑ ኩሎም ስደተኛታት ናብ ሊብያ እንተበጽሑ እኳ ብዝሒ ዘለዎም ናይቲ ደቡብ ዋርድያታት ተሓባቢሮም ናይ ኩሎም ገንዘብ ሰረቕዎም። ኣብ ናይ ፍተሻ እዋን ነቶም ዋርድያ ተጠራጢሮም እቶም ፖሊስ ከብዲ ዘጽሪ መድሃኒት ክሰትዩ ኣገደድዎም። እቶም ፖሊስ ሙሳ ገንዘብ ሓቢኡ ስለ ዝረኸብዎ ቀልጢፎም ኣሰርዎ። ሲዱ ወደኩ ክውሰድ ከሎ እንተረኣየ ወልሓደ ክገብር ኣይከኣለን። ጉዕዝኡ ሕጂውን ብዘይ ሙሳን ብዘይ ገንዘብን ክቕጽል ነይርዎ። ቀጻሊ መዓልቲ ብዙሕ ኪሎሜትር ድሕሪ ምጉዓዞም ሲዱን እቶም ካልኦት ዝተረፉ ስደተኛታትን ናበይ ከም ዝኸዱ ከይተነግሮም ኣብ ሓደ ቦታ ክትፀዓኑ ተነግሮም። ድሕሪ ቁሩብ ጻኒሒት ኣብ ሊብያ እትርከብ ሓንቲ ከተማ በጽሑ። ለካ ኩሎም ስደተኛታት ዝውሰድሉ ዝነበሩ ናብ ብዘይ ሕጋዊ ናይ ሰባት ምልውዋጥ ማእከል ነበረ። ኣብዚ እውን ብዝመጽሉ ሃገር ብተርታ ሰርዕዎም። ቀጺሉ ሓደ ተርጓማይ ካብዚ ቦታ ነፃ ዝወፅሉ እንኮ መንገዲ ነገሮም። ንሱ ድማ ነፍሲ ወከፎም ናብ ስድራ ቤቶም ብምድዋል $800 ክኸፍሉሎም ክሓቱ ኣለዎም። ገንዘብ እንተዘይከፊሎም ድማ ተኣሲሮም ይጸንሑ ክብል እቲ ተርጓማይ ድሕሪ ምንጋዱ ሲዱን ብጾቱን ንኸሳቕዮም ናብ ሓደ ክፍሊ ኣእተዎም። እቲ ተርጓማይ ኣብ ዝቐጸለ መዓልቲ ማዕርኽ እንደይ ቃንዛ ከም ዘለዎም ድሕሪ ምርኣዩ ናይ ስድራ ቤቶም ቴሌፎን ክህቡ ነገሮም። ሲዱ ቁጽሪ ቴሌፎን ስለ ዘይነበሮ ድማ ብጣዕሚ ከቢድ ዝኾነ መቕጻዕቲ ተቐጽዐ። ሙሉ ለይቲ ድሕሪ ምስቃዮም ሲዱ ከም ባርያ ንምሻጥ ምስ ካልኦት እሱራት ተሓወሰ። ዝተፈተኹም ቤተሰብና ጽቡቕን ምሩፅን ዝኾነ ናይ ፊልም ትረኻ ክትረኽቦ ምስ ትደልዩ ቻነልና ሳብስክራይብ ንንለቆም ቪድዮታት ድማ ላይክ ብምግባር ኣበረታትዑና። ሲዱ ኣካላቱ ብቁስሊ ተሸፊኑ ክሳብ ሎሚ ነድዩ ዘቐየማ ኣጋጣሚ እናሓሰበ ከሎ ኣብ መንጎ ሓደ እሱር ናብኡ መጺኡ እንታይ ከም ዝኾነ ምስ ሓተቶ ነድዩ ብጣዕሚ ከም ዝናፍቓን ጭቕጭቓን ሰሓቓን ከይተረፈ ከም ዝናፍቖን ነገሮ። ኣብዚ ሰዓት ድማ ብርግጽ ኣድዩ ብዛዕባኡ ተጨኒቓ ከም ዘላን ፈጣሪ ዕድል እንተሂብዎ ሲዱ ኣድኡ ተዝረኽባ ተንበርኪኹ ይቕሬታ ተሰሓታን ደስ ምበሎ። ከምዚ ኢሉ ከሎ ሲዱ ብሃተፍተፍ ናይ ኣድዩ ሽም ክጽውዕ ጀመረ። ማርቲን ዝተባለ ሰብ ሓዘነሉ እሞ ክታዳድኦ ፈተነ። ማርቲን ቀጺሉ ንሲዱ ማይ ሃቦሞ ከም ወዱ እውን ተንከባኸቦ። ኣብ ቀጻሊ መዓልቲ ዝተወሰኑ ሰባት ናይ ጉልበት ሰራሕተኛታት ዝኾኑ እስራት ደልዮም ምስ መጹ ማርቲን ካብቲ እስር ቤት ንኽወፅእ ኢሉ ሲዱ ኢዱ ንኸውፅእ ገበሮ። ንዕዳጋ ዝኸውን ኣብ ዝመርጽሉ ዝነበረ እዋን ሓደ ገዛኢ ንማርቲን ንምግዛእ ድሌቱ ኣርኣየ። ኮይኑ ግን ንሲዱ ገዲፍዎ ክኸይድ ስለ ዘይደለየ ነቲ ገዛኢ ምስኡ ክኸይድ ብሓደ ክገዝኦም ሓተቶ። ዕድል ገይሩ ድማ እቲ ገዛኢ ተሰማምዐ። ቀጺሎም ድማ ሲዱንን ማርቲን ናብቲ እንዳቲ ገዛኢ ገዛ ተወስዱ። ስለ ዝሰርሕዎ ስራሕ ድሕሪ ምንጋሮም ማርቲንን ሲዱንን ስራሕ ቅድሚ ምጅማሮም ክበልዑን ክዕርፉን ተነግሮም። ካልእ መዓልቲ ድሕሪ ስራሕ ማርቲንን ሲዱን ናይ ስድራ ቤቱ ስእሊ ኣርኣዮ። ማርቲን ናይ ሲዱ ዕድመ ምስ ውሉዱ ከም ዝመሳሰልን በዚ ምኽንያት ድማ ልክዕ ከም ወዱ ከም ዝቆጽሮ ነገሮ። ሲዱን ብተመሳሳሊ ወድኩ ኣብ በረኻ ከም ዝተኣስረን ኣብ ጎኑ ድማ ወልሓደ ከም ዘየለን ነገሮ። ማርቲ እዚ ምስ ሰምዐ ከጻናንዖ ሓደ መዓልቲ ከም ዝራኸቡ ነገሮ። መዓልታት ብዝሓለፉሉ ግዜ ማርቲንን ሲዱን ዝተኣዘዝዎ ግንቢ ምስርሖም ቀጸሉ። ዝሰርሕዎ ስራሕ ድማ ብጣዕሚ ጽቡቕ ብምዃኑ ኣስራሕዮም ፋውንቴን ንኽውስኹ ስራሕ ሃቦም። ስርሖም ድማ ልክዕ ኣብ ስእሊ ከም ዘለዎ ኮፍ ኣቢሎም ምስ ሰርሕዎ ሓለቆኦም ድማ ሽልማቶም ካብቲ ቦታ ፈነዎም። ብተወሳኺ እውን ናይ ሊብያ ርእሰ ከተማ ትሪፖሊ ናይ ጉዕዞ ወጻኢታቶም ሸፈነሎም። ማርቲንን ሲዱን ነዚ ምስ ሰምዑ ህንጢነቶም ወሰኸ። ድሕሪ ቁሩብ መዓልታት እቲ ፋውንቴን ተዛዚሙ ሓላፊኦም ድማ መጺኡ ክሪኦ ደለየ። ኣጋጣሚ ኮይኑ ውጽኢቱ ጽቡቕ ስለ ዝነበረ ብመሰረት ቃሉ ሲዱንን ማርቲንን ፈትሖም ንጽባሒቱ ናብ ትሪፖሊ ጉዕዞኦም ጀመሩ። ማርቲንን ሲዱን ናብ ዝተፈላለየ ቦታታት ስለ ዝኸዱ ክፋነው ወሰኑ። ማርቲን ናብ ጣልያን ጉዕዞኡ ክቕጽል እንከሎ ሲዱ ድማ ንሙሳ ናብ ሓደ ሴኔጋላዊ ትካል ክደሊ ተረፈ። ቅድሚ ምፍላዮም ድማ
ሲዶን ንማርቲን ሓቂፉ ኣመስገኖ። ማርቲን ውን ሲዱን ሙሳ ንኽረኽቦ ከም ዝጽልየሉ ነገሮ። ብድሕሪ ዝክልቲኦም ተፈላለዩ። ሲዱ ውን ዝቕጽለሉ ሒደት መዓልታት ኣብ ትሪፖሊ ዝርከብ መዳጎኒ ማእከል ሴነጋል ክደሊ ጸንሐ። ወላ እኳ ክሳብ ሕጂ ምስ ሙሳ እንተዘይተራኸበ ሲዱ ግን ሓደ መዓልቲ ወደኩኡ ናብኡ ባዕሉ ክመጽእ ምዃኑ ይኣምን ነበረ። ሓደ መዓልቲ ሲዱ ናይ መዓልቲ ስርሑ እናሰርሐ እንከሎ ኣብ ዕድሚኡ ዝኾነ መንእሰይ ናብ ሴኔጋል ከም ዝኣተወ ሰምዐ። ሲዱ ከጻሪ ተጓዩ ከደ። ብሓቂ ከምቲ ዝሓሰቦ ሙሳ ኮይኑ ድማ ረኸቦ። ሲዱ ብኡ ንብኡ ሓቂፉ ኣብ ክንዲ ዝቐልጢፎም ክራኸቡ ከም ዘይተጸበየ ነገሮ። ሙሳ ካብ ቤት ማእሰርቲ እናሃደሞ ከሎ ብጥይት ታሪሙ ኣብ እግሩ ከም ዝተሃርመ ድማ ነገሮ። ሙሳ ብእግሩ ክኸይድ ስለ ዘይክእል ናብ ዓዱን ሃገሩ ሴኔጋል ክወስዶ ሓተቶ። ሲዱ ግን ክሳብ ሎሚ ዝኸፈሎ መስዋዕቲ ኣዘኻኺሩ ከተባብዖ ፈተነ። ናብ ኤሮጳ ንምእታው ሓደ ስጉምቲ ጥራይ ሪሕቖም ከም ዘለዉ ምስ ሰምዐ ሙሳ ክሃድእ ጀመረ። ድሕሪኡ ሲዱ ንሙሳ ናብቲ ናይ መዓልቲ ምስኡ ዝሰርሕ ዶክተር ወሰዶ። እቲ ሓኪም ድሕሪ ምምርማሩ ንሲዱ ጸረ ክረኽስን መደንዘዝን ክገዛእ ኣዘዞ። ኣብታ መዓልቲ እቲኣ ቁስሊ ሙሳ ድሕሪ ምሕካሙ እቲ ዶክተር ሙሳ ናይ ኢጣልያ ሕክምና ተዝወስዶ ዝሓሸ ከም ዝኾነ ነገሮ። ቀዳማይ ረድኤት እኳ እንተተገብረሉ ውፅፅ መጥባሕቲ የድልዮ ስለ ዝነበረ እቲ ግዜ ኣዝዩ እንተደንጊ ድማ ኩነታት ምቑራፅ እግሩ ልዑል እንዳኾነ እዩ ዝመጽእ። ሲዱ ኣዝዩ ተጨኒቑ ንጽባሒቱ ምስ ትካላት ኢሚግሬሽን ኤጀንሲ ረኸቦ እሞ ናይ ምኽፋል ግዜ ምስ በጽሐ ግን እቲ ገንዘብ እኹል ኣይነበረን። ኣብ ፈለማ ትኪኢላ ምስ ማዕኳ እንተኣበዮ ምልማን ምስ ቀጸለ ግን ባዕሉ ነታ ጃልባ ዝዝውራ እንተኾይኑ ከም ዝፈቕደሉ ነግሮ። በዚ ድማ እቲ ኽኢላ ንሲዱ ጃልባ ሂቡ ንኹሎም ተሳፈርቲ ናብ ጣልያን ናይ ምጉዓዝ ዕማም ሃቦ። ሲዱ ነዚ ምስ ሰምዐ ንጥዕና ወደኩ ኢሉ ተቐበሎ። ብድሕሪኡ እቲ ኽኢላ ነታ ጃልባ ከመይ ገይሩ ከም ዝዝውራን ነቲ ናብ ሰሜን ዝወስድ መንገዲ ተኸቲሉ ናብ ጣልያን ከመይ ገይሩ ከም ዝኣቱን ነገሮ። ሽዑ ምሸት ሲዱ ነቶም ስደተኛታት ቅድሚ ምኻዶም ተዓዘቦም። ብሓላፍነት ነታ መርከብ ናብ ጣልያን እንተዘይኣብፂሕዋ እዚ ኩሉ ህዝቢ ክጥሕል ምዃኑ ሓሲቡ ክጭነቕ ጀመረ። ንጽባሒቱ ናብቲ ክኢላ ተመሊሱ ሓዛቡ ከም ዝቐየረ ነገሮ። እቲ ክኢላ ግን ስለ ዝተሰማምዑ ሓላፍነቱ ክፍጽም ከም ዘለዎ በሕርቃን ነገሮ። በታ ምሸት እቲኣ ኩሉ ነገር ምስ ተረጋግአ ሲዱን ሙሳን ኩሎም ስደተኛታትን ናብ ጣልያን ጉዕዞኦም ጀመሩ። ሲዱ ኣብ መንገዲ ብርሑቕ መብራህቲ ሪኡ ናብ ጣልያን ዝቐረበ መሲልዎ ብጣዕሚ ክሕጎስ ጀመረ። እቲ ብርሃን ግን ካብ ነዳዲ ዘውፅኣ መራኸቢ ዝመጽእ ነይሩ። ሲዱን ሙሳን ድማ ኣዝዮም ሓዘኑ። ንጽባሒቱ ኣብታ ጃልባ ዝነበረት ነፍሰ ጾር ሃንደበት ክትሓርስ ደለየት። ሲዱ ከደኣ እናፈተነ ደሓም ከም እትኸውን ነገራ። ሲዱ ዝኾነ ተሳፋራይ ክምውስ ስለ ዘይደሊ ብኡ ንብኡ ናብ ፖሊስ ሊብያ ደው ኢሉ ሓገዝ ሓተተ። ኮይኑ ግን እቲ ድራሻ ናብ ጣልያን ስለ ዝቐረበ ፖሊስ ሊብያ ንፖሊስ ደቡብ ጣልያን ደው ኢሉ ሓገዝ ክሳብ ዝልእኹሉ ክጽበይዎ ነገሮ። እዚ ምስ ሰምዐ ሲዱ ቁሩብ ህድእ በለ። ኮይኑ ግን ሰዓታት ብዙሕ ሓለፈ። ክሳብ ሕጂ ድማ ዝኾነ ሓገዝ ኣይመጸን። ሲዱ ንፖሊስ ሊብያ ዳግማ ይደወለሎም እሞ ንሳቶም ግን ዘደናግር ብዙሕ ምኽንያት ሃብዎ። ሲዱ ግን ብዝተኻለ መጠን ጉዕዝኡ ናብ ምቕጻል ሓሊፉ ካልእ ኣማራጺ ኣይነበሮን። ንጽባሒቱ ብዙሓት ተሳፈርቲ ክሓሙ ጀመሩ። ድሕሪ 3 ከቢድ መዓልታት ግን ሲዱ ምስ መርከቡ ናብ ጣልያን በጽሐ። እታ ነፍሰ ጾር ድማ ብሰላም ወለደት። ኣብታ መዓልቲ እቶም ኢጣልያውያን ናይ ህይወት ረድኤት መፁ እሞ ሲዱንን ኩሎም ተሳፈርትን ሓጎሶም ገለጹ።